سلام كمي كنيهم تكاتلتي ناردي تايم channel እንኳን መጻሁኑ ማለት ናብ channel لو معلتي نشتي فلي دبلت ስራሕ ይዘነጽ የለኹ ዩቲዩበር ክትከውን ከለኻ ድረአሃዮ ድሰማዕኻዮ ተገረምካሉ ወይ ድፈተኻዮ ንሰብ ሼር ክትገብር በጣም ደስ ድብለካ እዚ ድማ ኣነ በጣም ቀረብቲ ፈተውተይ መሓዙተይ ተጠቂመናሉ ብዙሕ ለውጥ ስለዘረአኹሉ why not ሼር ደይገብር ዘን ገጸን ተባላሽ ደሎ ሕዋትና ተጠቅሚ ለስለዛ ሓሰብክዎ ማድያዲው ኣብገጽና ሓደ ኣድላይ ደይኮነ ነገር እንዳወፀ ተሸግረና ጓላት ነዚ ተምጠቀም ጽቡቅ ኢለ ይሕዘን መጽደላሁ ሳይክል ጸንሓ የድመክን ስጋ መጨረሻ ተትሌና ነገር ዝገር መከን ደይ ሓሰብኩ ስለዝጎነንን ስለዝተከረምኩን እንዴ ተቀርብ ደለኹ እዛ ናይ ዓተር ሕሩጭ ሳቅጫ ዓተር ንስንከተላ ናይ ዓተር ቢጫ ሕሩጭ እሳያ ሳይና በአጌር ካዩ ትስራሕ ነዚኣ ትመስል ማለት እዩ ኣብዚ ድማ እርድ ተመሪክ ማለት እዩ እርድ ናይ ልጫቅመ ጽሩይ ናይ ልጫቅመ ማለት እዩ እዚ አላ ኣነ ኦርጋኒክ ኣለኒ ደላኹሞ ማዓር ኦፕሽናል እዩ ፍኮርስ ጽቡቅ ስለዝኾነ ዝግበሮ እዩ ማዓር ደይብልክን ድማ ብተይገድስ ማዓር ان لمن دما دلكن زديو تبيچا حديو عينت مالتي نزين غيرنا اينا نسرحن طعمي قليليو اسرارحو كما غيرنا كنغبرو كبينا زنا 4 ነገር እንደለያና ማዓር ኦፕሽናል ይለክን አለሁ ናይ ልጫቅመም ናይ ዓተር ሕሩጭ ان ለምን ነው ይሄላ እጅ መስራት እንጀምሪና ካብዛ ሕሩጭይ ይሽተይ ናይ ሻሂ ማንኪያ ቀሪበ ደለኹ በዓ ሓንቲን ይሽተይ ከምዚ ጌርና ሕርታ ሕሩጭ ንገብራ ማለት እዩ ሸው ዛለሚና አዛ መምተሪ ከምዚ ፍርቃ ኣብታ ሕሩጭይ እጸምቃይ ታፍርቃ ማለት ነው ንሽቲ አታለሚ እጂ እዛ እርድ ድማ ከምኣ በዚ ሓንቲ ማንካ ትኸውን ማለት እዩ ናይ ግድን ክትልካ ኣብልከነ ብግምትም ግበሪው ግን ከምዚ ኣገርና ድሕር ሕፍስ ኣቢልክን ተውጻእኩን ከምኣ ሓንቲ ማንካ አንተማካ ይሄለት شو نزعنا قربنا إذا لمين تبغى كيرا يتسمى وان مالتي ما يبلع يشتي إذا فرق كوس هلا نكت إلاتني نورمال كجبر كلوس واني كم زيرا ما وزت قبل اللي سوري يعني أجرنا حجي وسنا بلا نيلكم همزي أجرنا كذا ناي أتي ناي لمن صناعي السوق ما يدخلونه نتفوق مالتي همزي أجركا በጣም ይተቀጥን ይብሉ በጣም ድማ ከሐፍስ ይብሉ ከን ሎሽን ከን ክሬም ክልክ ያለው አበቃ ይህዙ ኤኖይ አተር ስለዝሆነ ልክዮ ከለኻ በሐንሳብ ነቅጽ ይሉ ቋይሉ ይደህስ ከምዚ አገርካ እዚኣ ክትከውን ነዚኣ ኣብገጽካ ኣብታን በሕፊ ኣብታን ጸለምት ደለዎ ቦታ ማድያት ደለዎ ቦታ
ኣብ ዓይንኽን ከይቅረብክን ብደንብ ትልክዮ ካብ 20 ደቂቃ ስጋ ፍርቂ ሰዓት ተፅሕኦ ማለት እዩ ፕሊዝ ተኸኣልክን every day ኣይኮነን ግን 3 መዓልቲ ብሰሙን እንድሕር ጌርክን ናይ ብሓቂ ለውጢ ክትርእዮ ኢኹም ሓንቲ ነገር ንጋገይ ኩሉ ሻብ መድሃኒት ክንጅምር ወይ ናይ ጨጉሩና ወይ ንገፅና ከምዚ ኦቨርናይት ኢና እቲ ትውፅኢት ንደሊ ከምኡ ኣይከውንን ግዜ የድልዮ እዩ ተኪኢልና ተዋሓደ ወርሒ ንእሽተይ ለውጢ እኳ ክንርእየሉ ኣይኮነን ግን ኣትሊስት 3 ወርሒ ኮንቲኒው ጌርና ክንልክዮ ኣለና ክንጥቀሙ ኣለና እንድሕር ከምኡ ጌርና ኣነ ብዓይነይ ዝረኣኽዎ ለውጢ ደምፀን ቆልዑት ኣሎ ብጣዕሚ ፅቡቅ እዩ ምንም ደበላሹ ነገር የለን ዋላ ኣይህውየክን ገፅክን ፅቡቅ እዩ ክገብሩ ስለዚ ፕሊዝ ከምኡ ጌርክን ፈትንኦ ኣሆፕ ክትፈትውኦ ተስፋ እገብር ምሳይ ስለዝፀንሕኩም ኣዝየ ደመስግን ፈትንኦ ብጣዕሚ ቀሊልን ፅቡቅን እዩ እንድሕር ክኢልክን ኤቭሪዴይ ፍሬሽ ትሰርሓ ኣይኮነን ግን ሓንሳብ ከምዚኣ እንድሕር ጌርክን ንክልተ መዓልትን ክትኮነክን ትኽእል ኣይክን ኣብ ፍሪጅ ሸፊንክን ተቐመጥዎ ማለት እዩ ፈትንኦ ኣብ ገዛ ምሸት ሰዓትኽን ተለኺኽን ፍርቂ ሰዓት ቅድሚ ምጥቃስክን ትሕፅቡ ኣብ ገዛ እንድሕር ዘለኽን ድማ ኤኒ ታይም ማለት እዩ እሞ ከምዛ ኣነ ንኣኹም ሸር ገበርኩኹም ንስኹም ድማ ተባላሸወ ገፅከን ኣሕዋት ሓዙት እንድሕር ኣለዋኽን ፕሊዝ ሼር ግበራ ኮመንት ኣይትሕመቃኒ ሓደሽቲ ዝኾንኩም ድማ ሰብስክራይብ ሼር ኤንድ ኮመንት ፕሊዝ ተረፈ ፅቡቅ ነግበረልና ከዛ ናይ ዓተር ሕሩጭ ኣብ እንዳ ዓረብ ኣብ እንዳ ሓበሻ ኣብ ኩልያ ትርከብ ናይ ግድን እዚኣ ክትከውን የብላ ኤኒ ናይ ዓተር ሕሩጭ ክኸውን ማለት እዩ ሕራይ ካልእ ድረኣኽዎ ድሰማዕኽዎ ፕሮሚስ ከምፅእ ቅርብቲ እየ ጥራይ ካባኹም ሼርን ኮመንትን ደልዩኒ ቴንኪዩ ፅቡቅ ባይ